ውዕሎ ኩናት ተጋሩ ኣብ ግንባራት ሳሕጢ ጉንደት ጉራዕ ክፉትን ዛዛሚት ዓወት ኩሎም ግንባራት ኣንጻር ባዕዳውያን ወረርቲ ደጓዓሊ ንብዙሓት ጭቁናት ጸለምቲ ህዝብታት ዓለም ኣብነት ከም ዝኾነ ተሰኒዱ ይርከብ። መራሒ ኩናት ሰራዊት ሃፀ ዮሃንስ ራብዓይ ራእሲ ኣሉላ ኣባነጋ ድማ ጸብለል ኢሉ ይርከብ። እዚ ወርቃዊ ታሪክ ተጋሩ ከመይ ትርጉሙን ደሚቕ ታሪኹን ኣይተነገረሉን እሞ ስለምንታይ ዘይተነግረ ኣብ ትሕቲ ዝብል ቴማ ዝኽሪ 132 ዓመት ዓወት ኩናት ደጓዓሊ ብኣዳላውነት ማሕበር ደረስቲ ኢትዮጵያ ጨንፈር ትግራይ መድረኽ ተኻይደሎ ኣብ ወንበርቲ ማሕበር መንእሰይ ኣልኣዛር ሃፍታይ ሕዚ ዘለናሉ እዋን ታሪክ ኣያታትና ገንፂልና ብምርኣይ ንዝሕሸ ብራኸ ንጓዓዘሉ እዋን ክኸውን ይግባእ ባሃል እዩ። እዞም ቅድሚ ኩናት ዓድዋ ኮነ ቅድማ ቅድሚ ዘለዉ ታሪካትና ምስተፈፀሙሎም ልክዕን ምስ ዝፈፀሞም ኣካልን ብትክክል ኣይተፃሓፉን። ንሱ ጥራይ ዘይኮነ እቲ ናይ ትማሊ እኳ እቲ ናይ ትማሊ ኣብ ታሪክ ወያነ ህዝብታት ዓለም በሪኹ ዝረአ ወያነና ወያነ ትግራይ ብሓደ ወገን ብዝግባእ ከይስነድ ከይንገር ብካልእ ወገን ድማ ኣብዘየ ዛሪ ምሽምያት ታሪክ ተኣትዩ ክንዲት ዝድለ ኣይስርሃሉን ዘሎ ዘለናሉ እዋን ታሪክ ምፍላጥ ታሪክ ምፍላጥ ጥራይ ዘይኮነ ካብዚያ እናተበገስካ ታሪክ ምስራሕ ዝጠልብ እዋን እዩ። ኣብቲ ዝተሳለጠ መድረኽ ሰለስተ ሓውሲ መፅናዕታዊ ፅሑፋት ውዕሎ ደጓዓልን ራእሲ ኣሉላ ኣባነጋን ዘቕረቡ ኮይኖም ሓደ ፅሑፍ ካብ ዘቕረቡ ዶክተር ጀነራል ተክለ ብርሃን ወልደ ኣረጋይን ኣሉላ ብልሒ መሪሕነት ኩናትን ዓወትን ተጋሩ እዮም ነይሮም በልሞ ካብቲ ታሪክ ተማሂርና ብዙሕ ታሪክ ክንሰርሕ ንኽእል ኢሎም ኣሉላ ክንምህርተና ኣሉላ ንምፍላጥ ዝገበርናያ ፃዕሪ ካብዚ መነፅር ንኣና ንቅድሚት ክንስጉም ብዘሎ ዋጋ ክንሪኦ ኣለና። ታሪክ ንምሃር ወይ ታሪክ ነፅንዕ እቲ ታሪክ ንምድጋም ዘይኮነስ ካሊእ ታሪክ ንምስራሕ ካብ ተወጊስና ማለት እዩ። ታሪክ ዘይፈልጥ ወለዶ ንምፍላጥ ዘይፃዕሪ ወለዶ ድማ ታሪክ ዝረስዖ ወለዶ እዩ ዝብል ናይ ስራ ነባህለ እውን ኣብዚ ክጠቕሶ ይገሊ የመስግን። ምሁር ታሪክ መምህር ሙሉወርቅ ኪዳነ ማርያም ብወገኖም ንምንታይን እንታይ ክንገብረሉን ኢና ታሪክ ነፅንዕ ይብል ሓር ስቑኢልካ ንድሕር ተፅንዖ ኮይንካ ነበርያ ነበር እዩ ነበርያ ነበር ከዓ ዘይኮነ እውን የውዕል እዩ እሞ ካብቲ ዘይኮነ ነገር ፊክሽን እውን ሰይፍለን ማለት መውዓል እንድሕር ደሊኻዩ ሰብ ዝገበሮ ጌጋ እንተነይርዎ ንዘይምድጋም ፅቡቅ እተነይርዎ ድማ ከም ተመክሮ ጌርካ ንምውሳድ ኢካ ታሪክ ተፅንዕ እየ ዝብል ዘሎ። ስለዚ እዚአን ከም ሓደ ደንወስደን ታሪክ እንታይ ይኮነሉ ንዓና ማለት እዩ መስትያት ይኸውን ኣለዎ። ብብዙሓት ፈላማይ ዓወት ኣብ ልዕሊ ፀዓዱ ዝበሃል ዓወት ኩናት ዓድዋ ግጉይን ታሪክ ተጋሩ ንምሽማይ ዝተፍሓሰ ምዃኑ እዩ ኣብቲ መድረክ ተጠቒሱ። ብምርሕነት ሰራዊት ኣሉላ ኣባነጋ ቅድመ ኩናት ዓድዋ ኣብ ደጓዓሊ ዝተመዝገበ ዓወትን ቅድሚኡ ዝነበሩ ውግኣት ምስክራት ምዃኑ ዝተጠቐሰ ኮይኑ ሕዚ ዘሎ ወለዶ ታሪክ ኣያታቱ ብዝግባእ መርሚሩን ኣለልዩን ተወሳኺ ሓዱሽ ታሪክ ክስራሕ እዩ ዕድመ ቀሪቡ።